ደጊምና ሰላም፣ ከመይ ትሓድሩ ዝኸበርኩም ሰማዕትና? ንሎሚ ረቡዕ ንግሆ 6 ሕዳር ዝተዳለወ ዕለታዊ ዜና ሒዝናልኩም ቀሪብና ኣለና። ዜና ዘቕርበልኩም ናጽነት በርሀ እየ። ፈለማ ኣርእስታት ዜና። መበል 23 ኣኼባ በይነ መንግስታዊ ኮሚተ ላዕለዎት ሰብ መዝን ክኢላታትን ቁጠባዊ ኮሚሽን ኣፍሪቃ ኣብ ኣስመራ ተኸፊቱ። ዋና ጸሓፊ ሃኮሰ ንተምሃሮ ኣባላት መበል 33 ዙርያ ሃገራዊ ኣገልግሎት ሰሚናር ኣካይዱ። ኣብ ንኡስ ዞባ ቀሮራ ተባላሽዩ ዝጸንሐ ጽርግያታት ብወፈራ ይጽገን ኣሎ። ኢጣልያ ጉዳይ ክሊማዊ ለውጢ ኣብ ስርዓተ ትምህርቲ ኣትዩ ዜጋታት ብስሩዕ ክመሃርዎ ወጢና። መንግስቲ ኬንያ ሸውዓተ ዓይነት ዝተለንቀጠ ፉል ማለት ፒናት ባተር ካብ ዕዳጋታት ክእለ ትእዛዝ ኣመሓላሊፉ። ዝርዝር ዜና። መበል 23 ዓመታዊ ኣኼባ በይነ መንግስታዊ ኮሚተ ላዕለዎት ሰብ መዝን ክኢላታትን ቁጠባዊ ኮሚሽን ኣፍሪቃ ንምፍሪ ኣፍሪቃ ምፍጣር ሓድሽ ዕድላት ንዞባዊ ውህደት ብዝብል ቴማ ትማሊ 5 ሕዳር ኣብ ኣስመራ ሆቴል ኣስመራ ፓላስ ተኸፊቱ። ኣብቲ መኽፈቲ ስነ ስርዓት ላዕለዎት ሰብ መዝን መንግስቲ ኤርትራን ሰብ መዚ ቤት ጽሕፈት ቁጠባዊ ኮሚሽን ኣፍሪቃ ናይ ሕቡራት ሃገራት፣ ሓለፍቲ ትካላት ሕቡራት ሃገራትን ኣብ ኤርትራ ዝመደበሮም ዲፕሎማሰኛታትን ከምኡ እውን ልዕሊ 250 ተሳተፍቲ ተረኺቦም ነይሮም። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ ዘስምዖ መደረ፣ ዞባ ምብራቕ ኣፍሪቃ ዓቢ ሃብቲ ዓቕሚ ሰብን ተፈጥሮኣዊ ጸጋታት ዘለዎ ምዃኑ ብምጥቃስ፣ ኣብዚ ዞባና ካብ ግጭት ወጺኡ ምኡዝ ንፋስ ሰላምን ምርግጋእን ዘስተንፍሰሉ ዘሎ እዋን፣ እዚ ጸጋታት እዚ ኣብ ምምሕያሽን ምልዋጥን ህይወት ዜጋታት ከምኡ እውን ዞባዊ ውህደት ዝህልዎ ኣስተዋጽኦ ዓቢ ምዃኑ ገሊጹ። ፈጻሚት ጸሓፊት ቁጠባዊ ኮሚሽን ንኣፍሪቃ ቬራ ሶንጌ ብወገና፣ ሃገራት ናይዚ ዞባ ኣብ መንጎአን ብዝፈጥሮ ንግዳዊ ምትእስሳር ብሩህ መጻኢ መንእሰያተን ዘውሕሳን ብልጽግና ኣህጉር ኣፍሪቃ ዘረጋግጽን ምዕሩይን ሚዛናውን ቁጠባታት ንምህናጽ ከም ዝኽእላ ኣብሪሃ። ንዞባና ዝጸልዉ ስግረ-ዶባዊ ጸገማት ስግረ-ዶባዊ ፍታሓት የድልዮም ዝበለ ግዝያዊ ዳይሬክተር ቁጠባ ኮሚሽን ኣፍሪቃ ንምብራቕ ኣፍሪቃ ሚስተር ኣንድሩ ሞልድ፣ ዘላቒ ዞባ ምዕባለ ንምርግጋጽ ምሕያል ዞባዊ ምትሕብባር ወሳኒ ከም ዝኾነ ኣነጺሩ። ኣወሃዲት ትካላት ሕቡራት ሃገራት ኣብ ኤርትራ ሚስ ሲዛን ንጎንጊ ድማ፣ እዚ ኣኼባ እዚ ንደገፍ ኤርትራ ንዞባዊ ውህደት ዘነጽር ኣብ ርእሲ ምዃኑ፣ ዝዝተየሎም ዛዕባታት ኣብ ዞባዊ ምትሕብባርን ምትብባዕ ቁጠባዊ ዕብየትን ዘለዎም ኣገዳስነት ዓቢ ምዃኑ ኣብሪሃ። ኣብዚ ኤርትራ ተእንግዶ ዘላን ብቤት ጽሕፈት ቁጠባ ኮሚሽን ኣፍሪቃ ናይ ሕቡራት ሃገራት ዝተወደበን ኣኼባ፣ 14 ሃገራት ምብራቕ ኣፍሪቃ ማለት ኤርትራ፣ ኢትዮጵያ፣ ጅቡቲ፣ ሶማልያ፣ ደቡብ ሱዳን፣ ቡሩንዲ፣ ሩዋንዳ፣ ኬንያ፣ ዲሞክራሲያዊት ሪፓብሊክ ኮንጎ፣ ኡጋንዳ፣ ታንዛንያ፣ ኮሞሮስ፣ ማዳጋስካርን ሲሸልስን ይሳተፋ ኣለዋ። ኣብዚ ንሰለስተ መዓልታት ዝቕጽል ኣኼባ፣ ሃገራዊ፣ ዞባውን ዓለማውን ኣጀንዳታት ብምትዕርራይ፣ ዘላቒ ምዕባለ ኣብ ምብራቕ ኣፍሪቃ ምርግጋጽ፣ ምዕዛዝ ዞባዊ ቱሪዝምን ዕድላቱን፣ ምምዕባል ወፍርታት ኣብ ትሕተ ቅርጽን ጸዓትን፣ ምቅልጣፍ ትግባረ ስምምዕ ነጻ ንግዲ ኣብ ዞባ ምብራቕ ኣፍሪቃ፣ ዘላቕነት ኣጠቓቕማ ሃብቲ ውቅያኖስን ባሕርታትን ንዞባዊ ውህደት፣ ኩነታት ማሕበራዊ ጥምረት ኣብ ምብራቕ ኣፍሪቃ፣ ምትብባዕ ዞባዊ ንግዲ ንምፍጣር ዕድላት ሸቕለት ኣብ ዝብል ኣርእስቲ መጽናዕታዊ ወረቓቕቲ ክቐርብን ዘተ ክካየደሉን እዩ። ቀንዲ ዕላማ ናይዚ ዓመታዊ ኣኼባ ኣብ ሃገራት ምብራቕ ኣፍሪቃ ተበጺሑ ዘሎ ምዕባለን ዘጋጥም ዘሎ ብድሆታትን ብግቡእ ብምልላይ ተመጣጣኒ ዕድላት ብምፍጣር ዞባዊ ውህደት ምድጋፍ እዩ። መበል 23 ዓመታዊ ኣኼባ በይነ መንግስታዊ ኮሚተ ላዕለዎት ሰብ መዝን ክኢላታት ቁጠባ ኮሚሽን ኣፍሪቃ ንምብራቕ ኣፍሪቃ ክሳብ 7 ሕዳር ክቕጽል እዩ። ዋና ጸሓፊ ሃገራዊ ኮንፈደሬሽን ሰራሕተኛታት ኤርትራ ኣቶ ተኸስተ ባይረ ንተምሃሮ ኣባላት መበል 33 ዙርያ ሃገራዊ ኣገልግሎት ቃልሲ ሰራሕተኛታት ኤርትራን መስርሕ ህንጸት ሃገር ኣብ ሓድሽ መድረኽን ብዝብል ኣርእስቲ ብ2 ሕዳር ሰሚናር ኣካይዱ። ኣቶ ተኸስተ ንኣመሰራርታን ተራን ማሕበር ኣብ ግዜ ቃልስን ድሕሩን ብዝርዝር ድሕሪ ምብራህ፣ ብዛዕባ ዕዮን ዓያይነትን ብፍላይ ኣብ መንእሰያትን ኣብዚ ተኣትዩ ዘሎ ሓድሽ መድረኽን ኣተኪሩ ሰፊሕ መብርሂ ሂቡ። ዕላማን ራእን ሃኮሰ ባህጊ መንእሰያታ እተርዊ ብልጽግትን ዘይትድፈርን ሃገር ምህናጽ እዩ ዝበለ ኣቶ ተኸስተ፣ እዚ ንኽሰምር ነፍሲ ወከፍ ዜጋ ሃገሩ ካብኡ እትጽበዮ እጃም ከበርክት ከም ዝግባእ ብምጥቃስ፣ ብቑዕ ሞያን ፍልጠትን ዝዓጠቐ መንእሰይ እቲ ቀንዲ ቀላሲ ከም ዝኾነ ኣብሪሁ። ንተራ ሳዋ ኣብ ህንጸት ብሃገራዊ ክብርታት ዝልለ መንእሰይ ዝምልከት ሰፊሕ መብርሂ ድሕሪ ምሃብ ድማ፣ ኣብ ትምህርቶም ዝያዳ ሓይሎም ሃገርን ህዝብን ካብኣቶም ዝጽበይዎ ንምብርካት ኣበርቲዖም ክሰርሑ ተላብዩ። ተምሃሮ ብወገኖም በብእዋኑ ዝውደብ ሰሚናራትን ኣስተምህሮታትን ኣብ ምስፋሕ ፍልጠቶም ኣዝዩ ሓጋዚ ከም ዝኾነ ብምግላጽ፣ ኣፍራይነት ንምድንፋዕ ዝሕግዙ ሓሳባት ኣቕሪቦም። ኣብ ንኡስ ዞባ ቀሮራ ንምምሕዳራት ከባቢ ንሓድሕነንን ምስ እማህሚመ ዘራኽብ ተባላሽዩ ዝጸንሐ ኣስታት 150 ኪሎ ሜተር ጽርግያታት ብወፈራታት ማእቶት ይጽገን ከም ዘሎ ወኪል ኤሪና ሓቢሩ። ኣብቲ ዕለታዊ ዝካየድ ዘሎ ወፈራታት ህዝቢ፣ ኣባላት ሓይልታት ምክልኻልን ሰራሕተኛታት መንግስትን ይሳተፉ ኣለዉ። ተሳተፍቲ ኣብ ዝሃብዎ ርእይቶ፣ እቲ ጽርግያታት ኣገዳስነቱ ዕዙዝ ምዃኑ ብምሕባር፣ ንምዕዋቱ ብኣድማዕነት ይሰርሑ ከም ዘለዉ ገሊጾም። ኣመሓዳሪ ንኡስ ዞባ ቃሩራ ኣቶ እድሪስ ዓሊ ድማ፣ እቲ ዕማም ብዝሓየለ ውዳበ ኣብቲ ካልእ መዳያት እውን ክቕጽል ምዃኑ ብምሕባር፣ ብጉልበት ጥራይ ክሰላሰል በዳሂ ስለ ዝኾነ፣ ናይ ማሽነሪ ደገፍ ክግበረሎም ተላብዩ። እዚ ድምጺ ሓፋሽ ኤርትራ እዩ። ኣብ ኢጣልያ ጉዳይ ክሊማዊ ለውጢ ኣብ ስርዓተ ትምህርቲ ኣትዩ ማዕረ ካልኦት ዓይነታት ትምህርቲ ኣብ ኣብያተ ትምህርቲ ብስሩዕ ክወሃብ መደብ ከም ዘሎ ሚኒስተር ትምህርቲ እታ ሃገር ሎሬንዞ ፊዮራሞንቲ ኣፍሊጡ። ሚኒስተር ሎሬንዞ ብ4 ሕዳር ምስ ሮይተርስ ኣብ ዘካየዶ ቃለ መሕተት፣ ስርዓተ ትምህርቲ ኢጣልያ ንድሕነት ኣከባብን ሕብረተሰብን ቀዳምነት ዝሰርዕ ክኸውን ድሌት ከም ዘሎ ብምጥቃስ፣ ካብ ዝመጽእ ዓመተ ትምህርቲ ኣትሒዙ ክሊማዊ ለውጢ ኣብ ኩለን ኣብያተ ትምህርቲ ብስሩዕ ክወሃብ ግድነታዊ ከም ዝኸውን ኣረዲኡ። ብዘይካዚ፣ ከም ጂኦግራፍ፣ ቁጽርን ፊዚክስን ዝኣመሰሉ ዓይነታት ትምህርቲ ዘላቒ ምዕባለ ኣብ ግምት ብዘእተወ ኣገባብ ኣመሃህራ ንተምሃሮ ከም ዝወሃብ እቲ ሚኒስተር ብተወሳኺ ሓቢሩ። ኣከባብያዊ ድሕነት ዘየረጋግጽ ጃምላ ሃገራዊ እቶት ከም መዐቀኒ ቁጠባዊ ዓወት ክውሰድ ከም ዘይብሉ ዝሓበረ ሚኒስተር ሎሬንዞ፣ ጉዳይ ክሊማዊ ለውጥን ዘላቒ ምዕባለን ኣብ ስርዓተ ትምህርቲ ኣትዩ ንተምሃሮ ክወሃብ ክጽውዕ ጸኒሑ እዩ። ኢጣልያ ጉዳይ ክሊማዊ ለውጢ ኣብ ስርዓተ ትምህርቲ ኣእትያ ንተምሃሮ ብስሩዕ ክትምህር እንተጀሚራ፣ ኣብቲ መዳይ ብደረጃ ዓለም ናይ መጀመርያ ሃገር ክትከውን እያ። ኢጣልያ ጉዳይ ክሊማዊ ለውጢ ብስሩዕ ኣብ ኣብያተ ትምህርቲ ከም እተተኣታትዎ ትገልጽ ዘላ፣ ብሰንኪ ክሊማዊ ለውጥን ናህሪ ሙቐትን ኣብ ደረጃ ዓለም ከቢድ ደርቂ፣ ዕልቕልቕን ካልእ ብድሆታትን ተኸሲቱ ኣብ ዘለወሉ እዋን እዩ። በዚ ድማ እቲ ተበግሶ ብብዙሓት ወገናት ብሓፈሻ፣ ብተጣበቕቲ ኣከባቢ ድማ ብፍላይ ልዑል ኣድናቖት ክረክብ ትጽቢት ከም ዘሎ ክኢላታት እቲ ዓውዲ ይገልጹ። መንግስቲ ኬንያ ኣብታ ሃገር ንዝፈሪ ሸውዓተ ዓይነት ካብ ፉል ዝተሰርሐ ናይ ቅብኣት መግቢ ማለት ፒናት ባተር ንጥዕና ሃሳዪ ዝኾነ ኬሚካላት ከም ዘለዎ ብምግላጽ ካብ ዕዳጋታት ክእለ ትእዛዝ ኣመሓላሊፉ። ቤት ጽሕፈት ምቁጽጻር ብቕዓት ፍርያት ኬንያ ኣብ ዘውጽኦ መግለጺ፣ እቲ ፍርያት ትሩናትስ፣ ፍሬሰይ፣ ስፖሚል፣ ኑቲዝ፣ ሱስ ናቹራል፣ ዜስታን ናቲን ባይ ኔቸርን ዝተባህላ ኣብ ኬንያ ዝነጥፋ ትካላት ዘፍረይኦ ናይ ቅብኣት መግቢ፣ ሕማም መንሽሮን ካልእ ሕማማትን ከኸትል ዝኽእል ኣፍሎቶክሲን ዝተባህለ በካሊ ባእታ ከም ዘሎ ብምግላጽ፣ እተን ትካላት ንጥፈታተን ከቋርጻ እዩ ኣዚዙ ዘሎ። እቲ ቤት ጽሕፈት ኣብ መግለጺኡ ብዝተኻየደ መጽናዕቲ፣ ኣብ ፍርያት እተን ትካላት ንወዲ ሰብ ሃሳዪ ዝኾነ መርዛም ባእታ ስለ ዝተረኽበ፣ ነቲ ስጉምቲ ከም ዝወሰዶ ኣፍሊጡ ኣሎ። ብመሰረት ጸብጻባት እታ ሃገር፣ ፍርያት ኑቲዝ ዝኾነ ፒናት ባተር ኣብ ምጅማር ናይ ዝሓለፈ ወርሒ ጥሪ ካብ ዕዳጋ ክእለ ብቤት ጽሕፈት ምቁጽጻር ብቕዓት ፍርያት እኳ ትእዛዝ ተመሓላሊፉ እንተነበረ፣ ጸኒሑ ኣብ ወርሒ ሚያዝያ ግን እቲ ፍርያት ብቑዕ ኮይኑ ተባሂሉ ዳግማይ ኣብ ዕዳጋ ክዝርጋሕ ፍቓድ ከም ዝረኸበ ይግለጽ። ዝኸበርኩም ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። መበል 23 ኣኼባ በይነ መንግስታዊ ኮሚተ ላዕለዎት ሰብ መዚን ክኢላታትን ቁጠባ ኮሚሽን ኣፍሪቃ ኣብ ኣስመራ ተኸፊቱ። ዋና ጸሓፊ ሃኮሴ ንተምሃሮ ኣባላት መበል 33 ዙርያ ሃገራዊ ኣገልግሎት ሰሚናር ኣካይዱ። ኣብ ንኡስ ዞባ ቃሮራ ተባላሽዩ ዝጸንሐ ጽርግያታት ብወፈራ ይጽገን ኣሎ። ኢጣልያ ጉዳይ ክሊማዊ ለውጢ ኣብ ስርዓተ ትምህርቲ ኣትዩ ዜጋታት ብስሩዕ ክመሃርዎ ወጢና። መንግስቲ ኬንያ ሸውዓተ ዓይነት ዝተለንቀጠ ፉል ማለት ፒናት ባተር ካብ ዕዳጋታት ክእለ ትእዛዝ ኣመሓላሊፉ። ዜና ኣብዚ ይፍጸም።